ኣብ ኣስመራ ከባቢ ማይ ተማናይ ዝርከብ ተባላሽው ማይ ንግዳም ክፈስስ ዝጸንሐ ቦታት ዝመልኣሉ ነቑጣት ዓርዩ ጽፉፍ ኣገልግሎት ክህብ ጀሚሮም ነበርቲ ኣብ ዝሃቦ ርእቶ ምምሕዳር ዞባ ማእከል እቲ ነቑጣ ንኽዕረ ብመራኸቢ ብዙሃን ዝቐረበ ርእቶ ቅልጡፍ ምላሽ ብምሃቡ ምስግኖኦም ድሕሪ ምቕራብ ካልእ ሕፅረታትን ጸገማትን ኣብ ምፍታሑን ተመሳሳሊ ስጉምቲ ክውሰድ ኣዘኻኺሮም ዝተወስደ ስጉምቲ ኣብ ምቑጣብ ሃልኪ ማይ ሓጋዝ ምዃኑ ዝጠቐሰ ወኪል ቦታት ሚኒስትሪ ምክልኻል ኣቶ ኢዮብ ኣብርሃ ክፍሊ ማይ ብነበርቲ ንዘቕርብ ርእቶን ነቐፌታን ጥራይ ኣብ ክንዲ ዝጽበ ምክትታሉ ክሕይል ብምትሕስሳብ ነቲ ከባቢ ምምድማድ ስጉምቲ ክውሰድ ተላብዩ ብዝተወስደ ናይ ምጽጋን ስጉምቲ ብኸንቱ ዝፈስስ ዝነበረ ማይ ኣብ ማዕላ ክውዕል ከም ዝኽኣለ ዝሓበሩ ሓላፊት ማሕበራዊ ኣገልግሎት ንኡስ ዞባ ማይ ተመናይ ወይዘሮ ጽጌረዳ ተወልደን ወከልቲ ንኡስ ዞባታት 4 ኣስመራን ኣባሻውልን መንእሰይ ዮናስ ፍሳሐን መንእሰይ ዛይድ ገብሩን ተሪፉ ዘሎ ቅርጽ መሬት ናይቲ ከባቢ ስለ ዝኾነ ጽገና ክግበረሉ ጸዊዖም ተገልገልቲ ናይቲ ነቑጣ ብሰንኪ ምብልሻው ናይቲ መስመር ብላሽ ክጠፍእ ዝጸንሐ ማይ ኣብ ቀረብ ጸገም ክፍጠር ብምጽንሑ ዝምልከቶ ኣካል ዕቱብ ምክትታልን ምቁጽጻርን ክገብር ምጽውዖም ይፍለጥ